መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ ብሓፂሩ እንታይ ክብለኩም ይደሊ፣ ትማሊ ኣብ ገሊኡ ቪድዮ ሰሪሐዮ እንዲ፣ ሕጂ ከዓኒ ከርእየኩም ይደሊ። ቅድሚ እቲ ፕሮግራም ምጅማረ፣ እቲ ቀንዲ ፕሮግራም ዘምፃኒ ዘሎ ክሳብ ንእከብ ማለት እዩ። እዚ ከዓ እዚኡ እቲ ዘርኣኹም ብስእሊ ጥራይ እንዲ ኣርእየኩም። ያ፣ actually simple ነገር እዩ። ሲምፕል ነገር ማለት ስኒ እቲ ኣልፋቤት ናትና በዚ ይረኣይ ኣሎ። እዚ ከዓ፣ ኖ፣ እዚ ናትና ኣልፋቤት እዩ። እዚ ከዓኒ ናይ ላቲን ኣልፋቤት ማለት እዩ። እዚ ከዓ ዝበለፀ ነቲኦም ቆለውዕ ትግርኛ ንኽመሃሩ ማለት እዩ። ክትርእይዎ እንድሕር ደሊኹም ወይ ክትእዝዝዎ እንድሕር ደሊኹም ክትእዝዝዎ ትኽእሉ ኢኹም። ኣብዚ ዘለኹም ሃገር፣ ብ4 ወይ 25 ሓባ ማለት እዩ ኣብ ሓደ ባኮ፣ ተገዳስነት እንድሕር ኣለኩም ማለት እዩ። መሌስ ዘኽርእየኩም እየ። ክንዲ ጥራዝ ማለት እዩ። በርካ ኣብቲ ስእሊ ፅቡቅ ጌርካ ክትሪኦ ኣይትኽእልን ኢኻ። ከምዚ እዩ ዝመስል። It's very simple። ግን እቲ ደስ ዝብለካ ፖስተር ኣሎ እንዶ፣ ብዓቢኡ ፖስተር ኣሎ። እዚ ግን ከምዚ ኣብ ፕላስቲክ እዩ ማለት እዩ፣ ዝባላሸው ኣይኮነን ቀልጢፉ። And ነቲኦም ቆለውዕ ሽዑ ዝያዳ ክርድኦም ይከኣል ወይ ትግርኛ ዝያዳ፣ ኣነ ንባዕለይ ይጥቀመሉ እየ። ሓቂ ሓይሽ ናተይ ትግርኛ ከማን ፐርፌክት ኣይኮነን። So ንዓይ ይሕግዘኒ እዩ። እቲ ሓሳብ ሓቂ ሓይሽ ከዓ ብኡ እዩ መፂኒ። So እምበር እቲ ሓሳብ ከማን ኣይምስመፃንን ይኸውን። ኣነ ንባዕለይ ስኒ ይጥቀመሉ እየ። ገሊኡ ኣልፋቤት ብዙሕ ዘይትጥቀመሉ፣ ንዓኹም መብዛሕትኹም ኣብ ዓዲ ዝዓበይኹም እቲ ሽግር ኣይኮነን። እቲኦም ኣብ ደገ ዝዓበዩ ድዩ ወይ ንኣሽቱ ቆለውዕ እንድሕር ኮይኖም ግን ክመሃርዎ ዝደልዩ ብዝተፈላለየ ሕብሪ ኣለና። ኣብቲ ዌብሳይት ናተይ ባዮ ኢኹም ትረኽብዎ። And ያ፣ ዝኾነ ሕቶ እንድሕር ኣለኩም ከዓ ንገሩኒ። ፔይፓል ወይ ክሬዲት ካርድ ጌርካ ኢኻ ትኸፍሎ ኣብ ዘለኻዮ ሃገር። ዝበለፀ ከማን ሓደ ክላስ እንድሕር ኣዚዙ፣ ኣነ ብምንታይ እየ ንዓና ከማን ይቐለልና። ኣብ ሓደ ብብዝሒ እንድሕር ሰዲድና ዝቐለለ እዩ ንዓና ማለት እዩ። በርከቲ ስራሕ ሓደ እዩ፣ ኣድራሻ ክትፅሕፍ፣ ገለ መለ ፓኬጅ ክትሰድድ። So ንዓኹም ከዓኒ እቲ ዋጋ ከማን ይሓስረልኩም ማለት እዩ። ንሓደ ክላስ ወይ ንክልተ ክላስ በርከ 25 ክብል ከለኹ ስኒ፣ ሙሉእ ክላስ ክኸውን ኣሎ እምበር 25 ዘለዎ ቆለውዕ የለን። ስለዚ ይርድኣኒ እዩ። ግን ኣብ ሓደ ከተማ ዘለኹም ሓደ ፓኬጅ እንድሕር ገዚእኹም ነቲኦም ቆለውዕ እቲ ሓሳብ እሱ እዩ ነይሩ ናተይ። ወይ እቲ መምህር ይገዝኦ ወይ ድማ ሓንቲ ኣደ ትገዝኦ ንኩላቶም። እቲኦም ፔይፓል ዘይብልኩም ከዓኒ ክትነግሩኒ ትኽእሉ ኢኹም። ያ፣ ሽዑ ትራንስኣክሽን ማለት ስኒ ባንክ ትራንስኣክሽን ክትከፍሉ ትኽእሉ ኢኹም። So it's very simple። እዚ ማለት ስኒ ሲምፕል ሓሳብ እዩ፣ ግን ይጠቅም ስለ ዝበልክዎ እዩ። ኣብ ገዛና ከማን ይጥቀሙሉ እዮም ቆለውዕ። እዚ ፅቡቅ እዩ በቃ ብሓፂሩ። እንድሕር ርግፀኛ ዘይኮንኩም ከዓ ቅድም እቲኣ ናይ ኣርባዕተ ትፍትንዋ፣ እንድሕር ጠቂሙኩም ከዓ ዝበለፀ ማለት እዩ። እንዳን ናትኩም ክስታይ ከዓ ንኸመይ ከም ዝረኸብኩሞ ከዓ ብዝያዳ ትነግሩኒ። ወላ ሓደ ሓድሽ ነገር ኣይኮነን። ከምዚ ዝብለኩም ዘለኹ ፖስተር ኣሎ እንዶ ክትገዝኦ ትኽእል። መብዛሕትኡ ሰብ እኳ ፖስተር እዩ ካብ ዓድና ዘምፅእ። እዚ ፍልይ ዘብሎ ግን ኣብ ሓንቲ ክንዲ ጥራዝ ትኸውን እያ። A4 ይበሃል፣ A4። ስለዚ፣ ያ፣ ክትገዝእዎ ትኽእሉ ኢኹም። እቲኦም ፔይፓል ዘይብልኩም ከምዚ ዝብለኩም ዘለኹም ክፅሓፉለይ ብውሽጢ፣ ዝበለፀ ብፌስቡክ ሽዑኡ ኩሉ ይሰደልኩም፣ ኣድራሻኹም የድልየኒ። እቲ ገንዘብ ምስ በፅሐ ከዓ እሱ ይሰደልኩም ማለት እዩ። እንድሕር ቀልጢፈ ዘይመለስኩልኩም ከዓኒ፣ ክስታይ ሓንሳብ ዓቕሊ ግበሩ ኢኹም ኩሉ ግዜ። ዝኾነ ሓቂ ሓይሽ ቀልጢፈ ኣይርክበሉን እየ፣ ካልእ ስራሕ ስለ ዘሎ ከዓኒ። ሕራይ? ኦኬ። የስ፣ እዚ እዩ ቅድሚ ኩሉ። ካልእ ከዓኒ ከምኡ ከዓ እቲ ክላስ ናይ ደቂ ጀርመን ዝበልክዎ ከማን ኣሎ። እሱ ከማን ኣብኡ ትረኽብዎ ኢኹም። ቅድሚ ሕጂ ካልእ ቪድዮ ሰሪሐ ነይረ ብዛዕባ እንታይ ከም ዝኾነ። ቅድሚ ሕጂ ብዝተፈላለየ ኣርእስቲ፣ እንታይ እዩ? ኦኬ፣ ደንጉ እዚኣ፣ ደሓን እዚኣ ክሰቕላ እንዴ፣ እዚኣ ክሰቕላ እንዴ። እዚ ሲምፕል ነገር እዩ የሕዋተይ። መብዛሕትኡ ሰብ ፖስተር ገዚኡ እዩ ዝመፅእ ካብ ዓዲ ወይ ኣዲስ ኣበባ ገለያ። እዚ ደስ ዝበለኒ ግን እንታይ እዩ? ቀዳማይ ነገር እቲ ፊደል ናትና ሓቂ ሓይሽ፣ by the way፣ ኣነ ከምዚ ዝርድኣኒ ንሕና ጥራይ ኢና ኣብ ኣፍሪቃ ፊደል ዘለና፣ ንሕናን ኢትዮጵያን ወይ እስከ ንገሩኒ። እዚ ፊደልና ከዓኒ ካብቲ the oldest alphabet፣ ካብቲ oldest alphabet እዩ። እዚ ከማን ከኹርዓና ይግብኣና። ሓቂ ሓይሽ ኣነ ናትና ኣልፋቤት ከማን ክፈትዎ መዓት እየ ካብ ቀደመይ። ፐርፌክት ኣይፅሓፎ እምበር ማለት ፍሉይ ነገር እዩ። ኣብ ሙሉእ ኣፍሪቃ ስኒ እዚአን ኩለን ሃገራት፣ ካብዚአን ኩለን ሃገራት ስኒ ንሕና ጥራይ ኢና ዘለና ከምቲ ዝርድኣኒ። እንድሕር ተጋጊ ከዓ ኣርሙኒ። እዚ ከማን ስኒ ናይ ብሓቂ እቲ ካልቸር ናትና ክሳብ ክንደይ ሂስትሪ ከም ዘለዎ፣ ክሳብ ክንደይ ከም ዝኾነስ የርድኣካ። And ከርእየኩም እየ። ከምዚ ዝተፈላለየ ሕብሪ እዩ። ሕጂ ንኣብነት 25 እንድሕር ኢልኩምኒ ካብ ኩለን ሕብሪ ሓሓንቲ ክገብረልኩም ክፍትን እየ። እንታይ እዩ ትብሉ ዘለኹም? ሕጂ ግን መመሊሰ ኣይደግሞን እየ፣ በርኪ ሓደሽቲ ኢኹም ትመፁ፣ ካልኦት ከዓ ትወፁ። ቦሪንግ ከይኸውን በዚኣ ንዕፀዋ ናይዚ ኣልፋቤት። እቲኦም ክትእዝዙ ትኽእሉ ኣብቲ ዌብሳይት ትረኽብዎ፣ ኣብቲ ባዮ ናተይ ኣቲኹም ክትረኽብዎ ትኽእሉ ኢኹም። ኩሉ ብ4 ወይ 25 ንምሉእ ክላስ ትገዝኡ። ኣብዘ ዘለኹሞ ሃገር ከተማ ከዓ ናይ ብዙሓት እንድሕር ገዚእኹም ንዓኹም እቲ ዋጋ ይሓስረልኩም፣ ንዓና ከዓ ስራሕ ይቐለልና። ካብ በብኣርባዕተ ክንደይ ክስታይ ንጥርንፍ ኣብ ሓደ 25 ንሰደልኩም። ሽዑ ንከተማኹም ኣብ ኣሜሪካ ዲኻ ዘለኻ፣ ኣብ ኣውሮጳ ዲኻ ዘለኻ፣ ኣብ ዝኾነ ሃገር ዘለኻዮ፣ ሓቂ ሓይሽ ንዓይ ኢለ እየ መጀመርያ ከምኡ ገይረ። ሽዑ እቲ ሓሳብ መፂኒ። እዚ እቲ ሓሳብ ከምኡ ከዓ ሓሳብ ዝመፃካ እቲ ኣይድያ ብከምኡ መፂኒ እምበር ፍሉይ ኣይድያ ኣይኮነን። እቲ ኣልፋቤት ከምዚ ትርእይዎ ዘለኹም ድሮ ኣብ ኩሉ ኣሎ። እቲ ፍሉይ ዝገብሮ ግን ክንዲ ጥራዝ ምዃኑ ድማ ከዓኒ ኤኒታይም ናብ ትምህርቶም ክወስድዎ ይኽእሉ። ናይ ሰንበት ትግርኛ ትምህርቲ እንድሕር ኣለዎም ይሕግዞም ይኸውን ይብል ኣነ ማለት እዩ። በርከቲ ፊደላት ክትዝክሮ ኩሉ ሓንሳ ሓንሳ ብሕልፊ እቲ ቆለዎ ኣብዚ ዝዓበየ ክኸብዶም ይኽእል እዩ። እስኻትኩም ምስኡ ዝዓበኹም ቀሊል እዩ። ኣንኳይ ኣልፋቤት ክኸብደኩም ሜሴጅ ክትፀሓሓፉ ወይ ኣብ ኮመንት ከምኡ ክትፅሕፉስ ቀሊል እዩ። ንገሊኡ ሰብ ግን ትግርኛ ክፅሕፍ ከምዚ ከቢድ እዩ። ኤኒወይ፣ ያ፣ ግን መን ይፈልጥ፣ ምናልባት ከማን ኣብዚ ዝዓበዩ ዓበይቲ ሰባት ከዓ ይህልዉ። መን ይፈልጥ፣ ኣብ ደገ ዝዓበዩ ንዕኦም ከማን ይጠቕሞም ይኸውን። ሶ፣ እዚኣ ኣብ ቲክቶክ ሰቕላ እየ፣ ሽዑ ሼር በልዎ። ኣብ ዩቲዩብ እኳ እንድዒ ኣብ ክንደየናይ ክሓስበሉ እየ፣ ኣብ ዩቲዩብ ክሰቕላ ድያ ኣይሰቕላን። ኤንድ ካልእ ከዓ፣ ያ፣ እቲ ክላስ ናይ ጀርመን ከዓ ከምቲ ዝበልኩኹም ትሕዝቶ ናይቲ ክላስ ብኣምሆይ ቪድዮ ሰሪሐ ቅድሚ ክልተ ሰሙን ድየ ገለ ቪድዮ ሰሪሐ ነይረ። ቀዳም ኣብ ዩቲዩብ ኣለኩም እሱ፣ እቲኦም ኣብቲ ኣብ መዓልቲ እቲኣ ዘይነበርኩም እሱ ረኣይዎ። ኣብኡ ክትምዝገቡ ትደልዩ ከዓ ዌልካም። ቅድሚ ሕጂ ዝተፈላለየ ኣርእስቲ ኣብ ዩቲዩብ ዘርጊሐ ነይረ። ገሊኡ ቪድዮታት ከማን ካብ ዩቲዩብ ኣውፅኤ ኣብቲ ክላስ የእትየዮ ዘለኹ። ብሕልፊ እቲ ግዜ ዝወሰደለይ ግን ሓደ ክልተ ጥራየን። እሱ ንባዕሉ ከማን ግዜ ስለ ዝወስደልካ ናብቲ ሓደ ክተሳግሮ ኣብቲ ክላስ ኢኹም ትረኽብዎ። ናይ ክስታይ እሱ ነይሩ፣ ናይ ቁጠባ፣ ናይ Steuererklärung፣ ታክስ ዲክላሬሽን ይበሃል ብእንግሊዝ። ታክስ ዲክላሬሽን ማለት ከዓ እንታይ እዩ? ወይ Steuererklärung መወዳእታ ዓመት፣ ፕራይቬት ፐርሰን ዲኻ ወይ ትካል ኣለካ ድዩ? ትካል እንድሕር ኣለካ ናይ ግድን ክትገብሮ ኣለካ። ፕራይቬት ፐርሰን እንድሕር ኮንካ ግን ናትካ ምርጫ እዩ። ኖርማል ሰራሕተኛ እንድሕር ኮንካ ግን መብዛሕትኡ ግዜ የዋፅኣካ እዩ። የዋፅኣካ ድዩ ኣየዋፅኣካን እቲ ኣገባብ ከዓኒ ክትገብሮ ቅድሚ ሕጂ ኣምፅኤዮ ነይረ። ስኢታት ግን ብዝያዳ ኣብ ዩቲዩብ ኣለኩም እንዶ ገሊኡ ቪድዮ ግና፣ ገሊኡ ግን ኣብቲ ክላስ ድሮ ኣሳጊረዮ ኣለኹ። ነቲ ዘድልዮ ኣብኡ ኮይኑ እዩ ዝሪኦ። እቲ ክላስ ሓሲበዮ ዘለኹ ከዓኒ ብሕጂ ከማን ገና ሕቶታትኩም ትሰዱለይ እንዲኹም ብውሽጢ ገና፣ በዚኣ መገዲ እዚኣ ከዓ ክምልሰልኩም ይደሊ። እቲኦም ብውሽጢ ትፅሕፉለይ ዘለኹም ከምዚ ሕቶ ኣለኒ፣ እዚ ኣባ፣ እቲ ኣባ ትብሉኒ። ሓደ እቲ ዩቲዩብ ረኣይዎ፣ ኣብኡ ብዙሕ ተሸፊኑ ኣሎ። እቲ ሕቶታትኩም ኣብኡ ክትረኽቦ እንድሕር ክኢልኩም ብፕሌይሊስት ጠርኒፈዮ ኣለኹ። ናቱ ኣርእስቲ ሓድሽ ሕጊ ድዩ፣ ቁጠባ ድዩ፣ ናይ ዕዳ ድዩ፣ ናይ ክሬዲት ድዩ፣ ናይ ፋሚሊ ኣርእስትታት ድዩ ማለት ስኒ፣ ብዛዕባ እንታይ እዩ? እወ፣ ይዛረብ ኣለኹ ሓወይ፣ የረድእ ኣለኹ ወይ መልስሉ ነዚ ሓውና። ኣብኡ ረኣይዎ፣ ብዙሕ ኣርእስቲ ንደቂ ጀርመን ዝምልከት እዩ። And እንድሕር እሱ ጠቒሙኩም፣ ጽቡቕ። ብኡ ከዓ ተበጊስኩም ኣብኡ ከማን ብዙሕ ግዜ እንታይ ገይረ ኣለኹ፣ እቲ ዲስክሪፕሽን ቦክስ እንድሕር ከፊትኩሞ፣ ናበየናይ ትካላት ዝያዳ ከማኽሩኻ ይኽእሉ ገለ ኢልኩም ክትርእዩ ትኽእሉ። ኣነ ከምዚ ትግርኛ ነዊሕ ከንብብ ኣይክእልን እየ፣ ሓወይ እንዳተዛረብኩ፣ ሶሪ፣ የቐንየለይ፣ ግን እዚ ዝፀሓፍካለይ ከቢድ እዩ ንዓይ። ስለዚ ክስታይ፣ ዝበለፀ ኣብቲ ኮመንት ሓድጉለይ ኣብ ክንዲ ኣብዚ ትፅሕፉለይ፣ ሶሪ። እዚኣ ትብላ ዘለኻ እስከ ኣነ ብፍትሒ፣ ቴንክ ዩ፣ ቴንክ ዩ። ተረዲእኒ ኣሎ መስለኒ ቁሩብ ኣምብር ሽግር የብለይን። ኦኬ፣ ጽቡቕ። ሽግር ዘይብሉ ሰብ ከዓ መርሓባ። እወ፣ ጽቡቕ። ሽግር እንድሕር ዘይብልካ ከዓ ትሕግዘኒ፣ ሓጋዚ ትኸውን። ጸሓፈለይ እሞ ብውሽጢ ንተሓጋገዝ ከዓ ንኻልኦት፣ ብሓንሳብ ኮይንና ሽግሮም ንፈትሕ። ኦኬ፣ ቴንክ ዩ ከዓ ንኹሉ ክብረት። ሶ፣ ተረዲእኒ ኣሎ መሰለኒ እቲ ትግርኛ። ኤኒወይ፣ እንታይ ክብለኩም ዝደሊ? ካልእ እንታይ፣ ያ፣ በቃ እቲ ክላስ ፈትሽዎ እሞኒ፣ ኣዞ እንታይ ከም ዝኾነ ትሕዝትኡ ኣብኡ ገሊፀ ኣለኹ እንዶ ብሓፂሩ ክብለኩም ዝደሊ ኣነ ብዚ እንታይ እዩ? እቲ ሕቶ ዘለኩም ኣብ ክንዲ ቅድሚ ሕጂ ዝኾነ ዝሓትትኒ ዝኾነ ቪድዮ ይሰርሕ ነይረ፣ ዝተፈላለየ ኣርእስቲ፣ እዝን እዝን ክብለኩም ከማን ንባዕለይ ከቢድ እዩ። ሕልፍ ሕልፍ በልዎ እቲ ፕሌይሊስት ብጣዕሚ ብዙሕ ሬንጅ ናይ ኣርእስቲ እየ ሸፊነ። ነቲኦም ኣብ ካልእ ሃገር ዘለኹም ከማን ክጠቕመኩም ይኽእል እዩ። መሰልካ ኣብ ስራሕ፣ መሰልካ ኣብ ገዛ ክራይ፣ መሰልካ ክሬዲት ክትወስድ ከለኻ፣ መዓስ እዮም ክሬዲት ዝህቡኻ፣ መዓስ እዮም ዝኸልኡኻ፣ መዓስ ኢኻ ዕዳ ትኣቱ፣ ኣብ ዕዳ ምስ ኣተኻ ኸ እንታይ ክትገብር ትኽእል? ወረቐት ናይ ጀርመን መዓስ ኢኻ ትወሃብ? ዋ፣ እንታይ እሞ ክብለኩም እየ? መዓት ግዜ እየ ኣጥፊአሉ። ብዙሕ፣ ያ፣ I don't know፣ ነዊሕ፣ ብዙሕ ኣርእስትታት እዩ። ገሊኡ ኣብ ላይፍ ስለ ዝሰራሕኽዎ፣ ቀልጢፍኩም እቲ ቀንዲ ነጥብታት ኣይትረኽቦን ኢኹም፣ ግን፣ ያ፣ ከምኡ እዩ ማለት እዩ። ከምዚ ጥርኑፍ ዝተዘቆቐ ኣይኮነን። እቲ ቀደም መጀመርያ ዝሰራሕኽዎ ግን ኣብ ሓደ ኣርእስቲ ዝተረፍክዎ ከዓ ኣሎ ኣብኡ። ንኣብነት፣ መጀመርያ ዝሰራሕኽዎ ክንደይ ገንዘብ እዩ ዝፍቀደልካ ኣብ ኤውሮጳ ኬሽ ክህልወካ፣ እዚ ከዓ ንመሊሱ ቁሩብ ይቕየር እዩ እቲ ሕግታት፣ ግን መብዛሕትኡ ከምኡ እዩ ተሪፉ ዘሎ። ንኣብነት ማኪና ክትገዝእ ከለኻ ቀደም 40,000 እንድሕር ዋጋኣ ኮይና 40,000 ሒዝካ ክትከይድ ይፍቀደልካ ነይሩ። ሕጂ ግን ክሳብ 10,000 ጥራይ እዩ ዝፍቀደልካ። ወይ ካብ ዓዲ ናብ ዓዲ ክትሰግር ከለኻ ኣብ ኤውሮጳ ድዩ ናብ ወፃኢ ክትከይድ ከለኻ ክሳብ ክንደይ ገንዘብ እዩ ዝፍቀደልካ፣ ወይ ወርቂ ኩሉ፣ ፈምዩግን እዩ ዝበሃል፣ ኤሴትስ ይበሃል ብእንግሊሽ። ኤሴትስ ማለት ከዓ ፈምዩግን ብጀርመን እዩ። እንታይ ማለት እዩ? ሃብቲ ብሓፂሩ ስኒ ሃብቲ ከዓኒ ብገንዘብ ምልክት ክኸውን ይኽእል እዩ፣ ብወርቂ ክኸውን ይኽእል እዩ፣ ብብሩር ክኸውን ይኽእል እዩ። ቪያት ፓፒር ዝበሃል ኣሎ። ቪያት ፓፒር ከዓኒ ከምዚ፣ ገንዘብካ ኣብ ገለ ኣውፊርካዮ ወረቐት ጥራይ ከምዚ ዶኩሜንት ይህቡኻ፣ ቪያት ፓፒር ይበሃል። ብሓፂሩ ስኒ ብዙሕ እዩ እቲ ኤሴት ዝበሃል፣ ገንዘብ ንዓና ገንዘብ ጥራይ እንድዩ ዝርድኣና፣ ኩሉ ናብ ገንዘብ ክተሽርፎ ትኽእል ክትብሎ ትኽእል ኢኻ። እሱ ከዓ መዓስ ኢኻ ክንደይ ኢኻ ኣብ ኢድካ ዝፍቀደልካ ወይ ካብ ናትካ ባንክ ተውፅእ ዘፍቅደልካ፣ መዓስ እዮም ዝምርምሩኻ። እዚኢታት ከዓ እንዳተረረ እዩ ዝመፅእ ዘሎ። ባይ ዘ ወይ ቀደም ሕጂ ብሓፂሩ ኣብ ዝኾነ ባንክ ከድካ እንድሕር 500 ሽርፍቲ፣ ዘይ ሽርፍቲ እንድሕር፣ ኖ፣ በብ50 500 እንድሕር ኣለካ፣ ናብ 500 ቀይሩለይ ክትብሎም ትኽእል ነርካ። ሕጂ እኳ እቲኣ 500 ከማና የላን፣ ጠጠው ኣቢሎም እዮም ፕሮዳክሽን ክትጥቀሙላ ትኽእሉ ኢኹም። 500 ገና እንድሕር ኣብ ገዛኹም ኣላ፣ እቲ ፕሮዳክሽን ግን ጠጠው ኣቢሎም እዮም። እዚኢታት ኣብቲ ቪድዮ ገሊፀ ኣለኹ ስለምንታይ ጠጠው ኣቢሎሞ። ኤንድ ናብ ባንክ ናትካ እንድሕር ኬድካ ጥራይ እዮም ዘሽርፉልካ። ቀደም ግን ናብ ዝኾነ ባንክ ኣቲኻ ኢኻ ክትቅይሮ ዝፍቀደልካ ነይሩ። ናብ ዝኾነ ባንክ ማለት ከዓ እንድሕር ዶይቸ ባንክ ናትካ ባንክ ኮይና፣ ናብ ባርክሌይ ባንክ ኣብ ጀርመን እንድሕር ኣላ፣ ባርክሌይ ባንክ ኬድካ ወይ ፎልክስ ባንክ፣ ሽፓርካሰ፣ ናብ ድላይካ ኬድካ ክተሽርፎ ትኽእል ነርካ። ሕጂ ግን ኣይፍቀድን እዩ። ናብ ናትካ ባንክ ጥራይ። ስለምንታይ? እቲ ኣይደንቲቲ ናትካ፣ እቲ 50 በብ50 ናብ ብ500 ክተሽርፎ ትደሊ ክፈልጥዎ ስለ ዝደልዩ። ብርክ ናብ ሽዑ ስቕ ኢሎም ኣየሽርፉልካን እዮም። ሃበና ይብሉኻ። ቅድም ናትካ ኮንቶ የተሓላልፉ፣ ኣይነግሩኻን እዮም ከማን። ናትና ክላየንት ዲኻ ኢሎም እቲ ኣብ ወረቐትካ ወይ ገለ ይሓቱኻ። ናብ ናትካ ኮንቶ ሓንሳብ የሳግርዎ፣ ኣብኡ የመዝግብዎ ጥራይ እምበር ሽዑ ሽዑ ከዓ ይመልሱልካ እዮም፣ የሽርፉልካ። እቲ ኣብ ምምዝጋብ ከዓ ንምንታይ እያ? መታን እስኻ ስኒ ከም ያ፣ ከም ዘይፍሉጥ፣ ኣኖኒም ኮይንካ፣ ኣኖኒም ማለት ኖ ኔም፣ ኣዚ ማለት ኣኖኒም ኮይንካ፣ ኡንብካንት ብጀርመን ኮይንካ ኣሽሪፍካዮ ከይትወፅእ ማለት እዩ። ብኸምኡ ገይሮም ከዓ ዝያዳ ስለምንታይ ገለ ግን ኣብቲ ቪድዮታት ኣለኩም። ሕጂ ናብኡታት ኣይኣትውን እየ፣ ግን ከም ንኣብነት እንታይ እንታይ ኣርእስቲ ኣለኪ ስለ ትብሉ ኩሉ ግዜ፣ ገና ከዓ ሓደሽቲ ኩሉ ግዜ ስለ ዘለኹም፣ ሕጂ ቅድሚ ሕጂ እዚ ኢታት ዝሰርሖ ቪድዮታት ከዓ በቲ ሕቶ ናትኩም ዝተበገስኩሉ እዩ። ሕጂ ግን ከምኡ ኢታት ከምዚኣ ቪድዮ ስርሕለይ ዝበለኒ ይሰርሓልኩም ነይረ። ሕጂ ግን እሱ ኢታት፣ ከምኡ እንድሕር ደሊኹም ኣብቲ ክላስ ዘሎ፣ ኣብቲ ማሕበር ዘሎ ወይ ኣብቲ ክላስ ዘሎ ማሕበር እንደለዮ፣ ሜምበርሺፕ እንደለዮ፣ ኣብኡ ዘለኹም ጥራይ ክገብር። በርከ ቀጻሊ ከምኡ ኣየዋፅኣንን እዩ። ብግዜ ድዩ ብገለ ኣየዋፅኣንን እዩ። ኤንድ ወላ ሓደ ከዓ ትርፊ የብሉን። ብጀካ ድኻም ሓቂ ክብለኩም። ሶ፣ እዚ እዩ ዘሎ። ተረዲእኩም ዶ? ሓደ ሓደ ግበሩ። ክወፅእ እሞ ካልእ ኣርእስቲ፣ እቲ ኣርእስትና ንበይኑ ክንገብሮ ደልየ። ድሕሪ ፍርቂ ሰዓት ገለ ክምለስ እየ። እቲኣ ካልኣይቲ ኣርእስቲ ናትና ከዓ ሎሚ ኣገዳሲት ኣርእስቲ ዝብላ እንታያ? ኮለራ። ኮለራ ትፈልጥዎ ዲኹም? እስከ ሓደ ሓደ ግበሩ። ኮለራ፣ ኮለራ ትፈልጥዎ ወይ ሓካይም እንድሕር ኣለኹም ከዓ ዝበለፀ ድሓር እተው ኢኹም ምሳይ። ንስኻትኩም ከዓ ዝያዳ ተድልዩና። ሓኪም እንድሕር ኣሎ ከዓ፣ ኣነ ሓኪም ኣይኮንኩን፣ ግን ኣፍልጦ ናተይ እቲ ዘለኒ፣ ከተሓላልፎ ይደሊ ማለት እዩ፣ ኣገዳሲ ስለ ዝኾነ። ክልተ ግበሩ። ኮለራ ዘይትፈልጥዎ፣ ኮለራ እንታይ እዩ? ኣለኹም ዶ? ኮለራ ዝፈልጦ ሓደ ሓደ ይግበር፣ ኮለራ ዘይፈልጦ ከዓ ክልተ ይግበር። ሃይ፣ ኮለራ ዝፈልጦ ሓደ ሓደ፣ ክልተ። ኦኬ፣ ታንክ ዩ። ብውሕዱ ሓደ መሊሱ። ኣጉሳና፣ ታንክ ዩ ኣጉሳና ሓወይ ወይ ሓፍተይ። ኮለራ ኣብዚ እዋን እዚ ኣብ ዓድና በዚሑ ኣሎ ኢሎሞ። ኣነ ከማን ኣጋጣሚ እየ ሰሚዐዮ። ብዙሕ ክስታይ የብለይን ማለት ናይ ዓድና ሕጂ ከመይ እንታይ እንታይ ኣለዎ ገለ፣ ግን፣ ኣብዚ ዓድና ሕጂ፣ ገሊኦም ሰባት ብኸምኡ ተጠቂዖም ኣለዉ። ኣብ ገሊኡ ከባቢ በዚሑ ኣሎ። ድማ ከዓ እንታይ እንታይ ከም ዝኾነ ንሕና፣ ኣብዚ ኮይንና ክንፈልጦ፣ በብሸነኽና ከዓ ነናትና ሰብ ከዓ ክነማኽሮ በቲ ዓቕምና እንታይ እንታይ እንተገበርና ይሓይሽ ክብል እየ ዝደሊ። ብናተይ ሓሳብ እዩ እዚ። ብርከ፣ ማለት እቲ ዘድልዮም ኣብኡ ቀልጢፎም ይረኽብዎ ድዩ? እቲ ሕክምና ናይ ዓድና ማለት ኣብ ኩሉ ኣይኮነን። ኣዚ ማለት ኣብ ከምዚ ናይዚ ዓዲ ኣይኮነን ሕክምና። ኣብ ድላይካ ኣብ ዝኾነ ከተማ ወይ ገጠር ሓኪም ኣይትረክብን ኢኻ። እንታይ ክንገብር ንኽእል? እዚኢታት እዩ። ብርከ ኣብ ገሊኡ ከባቢ በዚሑ ኣሎ፣ ገሊኦም ሰባት ከዓ ይዕጠቑ፣ ክስታይ ይኾኑ ኣለዉ፣ ያ ተጎዲኦም ኣለዉ ብኸምኡ። ግን ሕጂ ሓድሽ ኣይኮነን። ባይ ዘ ወይ ከፍርሓኩም ኣይደልን እየ። ካብ ቀደሙ ኣሎ ኮለራ። ኣብዚ ዓዲ ከማን ነይሩ እዩ ኣብ ግዚኡ። ያ፣ ኣብ ኩሉ ክትብሎ ትኽእል ኢኻ። ፍሉጥ እዩ። ካልኦ እንድሕር ሓካይም ኣለኹም ምሳይ ኣቲኹም ከዓ ዝበለፀ፣ ግን እቲ ናተይ ኣፍልጦ በቲ ዓቕመይ ክነግረኩም ደስ ይብለኒ። እንታይ ብናተይ ከዓ ምኽሪ ወይ ያ ሓሳብ፣ ክካፍለኩም ይደሊ። ድሓር ድሕሪ ፍርቂ ሰዓት፣ ገለ ክምለሰኩም እየ ወይ ኣቐዲመ እቲ ኣቃጭል ወልዕዋ። እቱ ምስ በልኩም ከዓ ቀልጢፍኩም ሼር በልዋ። ሶ እቲ ኢንፎርሜሽን ናይ ዓድና ልክዕ ክረኽቦ ይከኣልኩ። ንሓደ ሰብ ኣጋጣሚ ኣብዚ ላይፍ ዝሰማዕኽዎ ኣብ ናተይ ፋሚሊ ኣለዉ ከምኡ ዝሓመሙ ዝብል ዝነበረ ኮንታክት ገይረዮ፣ ግና መልሲ ይረኸብኩን። እምበር ቅድም ምስኡ ክዛረብ ደልየ ነይረ፣ ይሕከሙ ድዮም፣ ከመይ፣ ኣበይ፣ እንታይ ማለት፣ እንታይ እዮም፣ ከመይ ኣለዉ ገለ ክብሎ ግን ዕድል ኣይገበርኩን። ሕጂ ብጠቕላላ ብሓፈሻዊ ከስማዕ ክነግረኩም ይደሊ እቲ ናተይ ኣፍልጦ፣ ብርከ፣ ያ መፍትሒ እንታይ ክኸውን ይኽእል ወይ ሓሳባተይ፣ ኣይዲያስ ክብሎ ይኽእል ማለት እዩ። እዚኢታት ክነግረኩም እየ ማለት እዩ። እቲኦም ዘገድሰኩም ትግደስሉ ምፁ። እዚኣ ኣርእስቲ ከመይ ከም ትረኽቦ ከዓ ንገሩኒ። ሕጂ ኣብ ቲክቶክ ክሰቕላ እንደዚኣ ክስታይ እዚኣ ቪድዮ ኣብቲ ኮመንት ከዓ እንተፅሒፍኩምለይ ሕቶታትኩም ዝበለፀ፣ ብርክ በብሓደ ሰብ ክእቱ ከቢድ እዩ። ያ፣ ሶ እቲ ናተይ ዓቕመይ ክገብረልኩም እየ። ኦኬ፣ ወዲ ኣከለ ሓወይ ማዕረይ፣ ብዙሕ ሰብ እዩ ቴሌፎን ክሃብኒ፣ ኮንታክት ግበርኒ፣ ደልየኪ ኣለኹ፣ ሕቶ ኣለኒ፣ ብዙሕ ሰብ እዩ ዝሓተኒ። ብርክ በቲ ዘምፅኦ ኣርእስትታት ንዓኻ ሓንቲ ኣርእስቲ ተገድሰካ ትኸውን፣ ነቲ ሓደ ከዓ ካልእ ኣርእስቲ። እዚ ግን ሓወይ ወዲ ኣከለ ሓወይ፣ ሽምካ ከምኡ ይመስለኒ። ያ፣ ክስታይ ዓቕሚ ኣይኮነን። ኣነ ከዓ ናተይ ከዓ ኣነ ትኽብትኽ እያ ማለት እዩ። ከምዚ ኦኬ ኢለ፣ ፕሮሚስ ክገብረልካ ከቢድ እዩ። ፈቲነዮ እየ፣ ኣብ ክንደይ ቪድዮ ገሊፀዮ ኣለኹ ኣሕዋተይ። ግን ድሓን ኣብ ከምዚ ኣይንረዳዳእን ኢና። ብሓፂሩ እቲ ቪድዮ ረኣይዎ፣ ስለምንታይ ጠጠው ኣቢለዮ። ኣብኡ ኣለኩም። ኣነ እቲ ዘጋጠመኒ ከማን ኩሉ ነገር፣ ማለት እንታይ ኢልካ ኢኻ እሞ ክትዛረበሉ ገሊኡ የሰንብደካ እዩ። ኤኒወይ፣ ኮሚታት ጠጠው ኣቢለዮ ብሓፂሩ እዚኣ ጥራይ ክብለኩም ዝደሊ ምኽንያት ከዓ ኣለዎ። ዓቕመይ ከዓ ኣይፍቀደለይን እዩ። ግን ብጀካ እቲ ዓቕመይ ወይ ግዜ ዘይምፍቃዱ ከዓ፣ እቲ ሕቶኻ ኣብ ኮመንት ክትሓተኒ ደስ ይብለኒ። ወይ ቪድዮ ኣለካ ክብለካ እየ፣ ወይ እንድሕር ቀሊል ኮይኑ ናብዚ ኸይድ ክብለካ ከማን ፀገም የብለይን። ክንደይ ኮመንት ከማን ይምልስ እየ። ገሊኡ ኮመንት ግን ኣይምልሶን እየ፣ ፕርከ ኣብኡ ተሓቱኒ ከቢድ እዩ ብኮመንት ጥራይ መገዲ ክምልሰልኩም። ክድውለልኩም በብሓደ ከዓ ኣይክእልን እየ። ብናትካ ከዓ ሕሰባ። እስኻ ከምኸኣልካ ዶ? I don't know ክንደይ ፎሎዋ ኣለውኻ። ነቲኦም ፎሎዋ ኩላቶም ዝደልዩኻስ ክትምለሶም ዶ ትኽእል? ኣይትኽእልን ኢኻ መስለኒ። ምስ ስራሕ ድዩ፣ ምስ ህይወትካ ድዩ፣ ምስ ኩሉ ዕረፍቲ ከዓ የድልየካ እዩ ሓቀይ። ስለዚስ ካብ እስኻ ዘይተማልኦ ካባይ ኣይትፀበዩ። እዚኣ እያ ኩሉ ግዜ መልሰይ። ፈቲነዮ ከዓ እየ ዘጓነፈኒ፣ ዘጋጠመኒ ከዓ ባዕለይ ይፈልጦ ዘይሓሰብካዮ። ስለዚስ፣ ያ፣ ገሊኡ ነጊረኩም ኣለኹ፣ ገሊኡ ከዓ ብሕጂ ክነግረኩም ድየ እንድዒ፣ ግን ትርጉም የብሉን ከዓ ብዙሕ እዚ ኮይነ፣ እዚ ኮይነ ክብል፣ I don't know፣ ከቢድ እዩ። ሶ፣ ስለዚ፣ እቲ ትፅቢት ኣብ ካልእ ሰብ ብዙሕ ኣይነሕድር፣ እዚኣ ክብለኩም ይደሊ። ቀንዲ ባዕልኻ እቲ ኢንፎርሜሽን ክትደልዮ ተገዳስነት ከዓ ነሕድር። ፕርከ በብሓደ እቲ ቪድዮ ክትርእይዎ ኣይትደልዩን፣ እዚ ከዓ ፀገም ኣሎ። እቲ መልሲ ግን ትደልይዎ። ኣሎራ እንታይ እሞ ክገብር? በብሓደ ክምልሰልኩም ከዓ ከቢድ እዩ። I'm sorry። ሶ ደልየኪ ኣለኹ። እንታይ እዩ እቲ ሕቶኻ? ብፅሑፍ ከማን ክትሰዱ ትደልዩን፣ ብቴሌፎን ጥራይ ኢኹም ትደልይዎ። እዚ ከዓ ኣስተብሂለ። ብቴሌፎን ድሕሪ ክትሓቱ ኮይንኩም ከማን ኣብኡ ከማን ክንደይ ሻብ ኣስተብሂለ ኩሉ ክትነግሩ ትደልዩን ኢኹም። ከምዚ ጎቦ ጎቦ ጥራይ። So it's very difficult communication። ከምኡ ብጠቕላላ እየ ብኣኻ ኣይኮንኩን፣ ግን እቲ ሰብ ገሊኡ ግልፂ ክዛረብ ኣይደልን እዩ እቲ ጉዳዩ ከማን። ከምዚ መልሲ ይደሊ፣ ግን ናቱ ከዓ ኩሉ ኦፕን ክዛረበካ ኣይደልን እዩ። እዚኢታት ኩሉ ተመክሮ ገይረ እየ። So tiring እዩ፣ መዳኸሚ እዩ ኩሉ ሽዑ ንዓኻ፣ you know። So ይቕሬታ ኣይትሓዘለይ፣ ብከምዚ ከዓ ኣይትፍረደኒ። ገሊኦም ሰባት ከዓ ይሓርቁ፣ ሶሪ። So thank you ንኩሉ እፅኒልኩም ምስማዕኹም ክሳብ ሕጂ። ዓቕሊ ከዓ የድልየና እዩ ኣሕዋተይ። ኣፍልጦ እንድሕር ደሊና ከዓ ዓቕሊ የድልየና እዩ። ገሊኦም ኣንዊሕክዮ ይብሉኻ፣ ገሊኦም የሕፂርክዮ ቪድዮ ይብሉኻ። So I don't know what to do። So ስለዚ እቲኦም፣ take it or leave it ጥራይ ክብለኩም ዝደሊ። እቲ ኣብ ዩቲዩብ ዘሎ ብነፃ እዩ፣ ወይ ውሰዶ ወይ ሕደጎ። እዚ ኮይኑ ከምዚ ኮይኑ ግን ኣይትበሉ፣ ኦኬ? ወይ ድማ ኮንሳልቴሽን ከዓኒ ባዕልኻ ከፊልካ ብገንዘብካ፣ ኣነ ከዓ ብግዜ ናተይ። So win win situation ከዓ እዚ እዩ። ከምዚ ግን፣ ከምዚ ደሊና፣ ከምዚ ፍጠርልና፣ ከምዚ ኮይንክና ኣይከውን እዩ። ኦኬ? So ፌር ንኹን ከዓ እስኻ ዘይትገብሮ ከዓ ካብ ካልኣይካ ትፀበይ። ኦኬ? እዚኣ ጥራይ ክብለኩም ዝደሊ እምበር ምሕጋዝ፣ ምትሕግጋዝ፣ ምትሕብባር ፅቡቅ እዩ። ስለ ደስ ዝብለኒ ከዓ እየ ጀሚረዮ። ብመሰረቱ ካብ ቀደመይ ከዓ ንዝኾነ እንድሕር ኣነ ኣፍልጦ ኣለኒ ሼር ክብል ይፈቱ እየ። ብማስ ሜድያ ዝጀመርክዎ ኣይኮንኩን። ብኸምኡ ከዓ እዚ ኩሉ ኣፍልጦ ኣጥርየ ስለ ንኻልኦት ሰባት ዝተሓባበሮም ብዙሕ እቲ ሽግርኩም ከዓ very፣ ብጣዕሚ፣ ኣፅኒዐ እየ። መን እዩ፣ መዓስ እዩ፣ በቃ ገሊኦም ከይተዛረቡ ይፈልጦ እየ እቲ ጉዳዮም። ስለምንታይ ብዙሕ ኬስ ስለ ዝፈልጥ ናይ ደቂ ዓድና ኩሉ ከዓ ኮፒ ፔስት ስለ ዝኾነ ሓደ ዝተጋገዮ ካልኣይ ይጋገዮ፣ ሳልሳይ ዝተጋገዮ ራብዓይ ይጋገዮ። እቲ ጌጋ ኸ ሓደ እዩ፣ ይገርመኩም። ሓደ እዩ፣ ሓደ እዩ። እቲ እሱ እዩ ዘሕዝነካ። ስለምንታይ ከ ሓደ ጌጋ ንገብር ኣለና? ኮሙኒኬሽን፣ ምትሕብባር፣ ምጥርናፍ ስለ ዘየለ። በቃ እዚኣ እያ። ብርከ እስኻ ክትጋገ ኣይምስተጋገኻን ካብ ሓውኻ ከምኡ ሽግር ከም ዘጋጠሞ ነጊርካ እንተዝኸውን ነፃ ኮይኑ ተዛሪብካ ነይሩ። ተጠንቀቕ፣ ኣነ ከምዚ ኮይነ እሞ ኣብ ከምዚ ተጠንቀቑ ዝብል ከዓ የለን። እዚ እዩ እቲ ፀገም። ኩላ ሰብ ነናታ ሽግር ሓቂፋ ትሓድር። ያ፣ ብውሽጢ ውሽጢ ክትፈትሖ ጥራይ ትደሊ። ነፃ ክንከውን ኣለና። እቲ ሽግር ዘሎ ከዓ ኣባኻ ጥራይ ኣይኮነን፣ ኣብ ክንደይ ሰባት ኣለዎ። ተረዲእኹምኒ? ከም ንኣብነት ክብለኩም፣ ኣውፍሄቡንግስቨርትራግ። ኣውፍሄቡንግስቨርትራግ ወይ ሓበሻ ጥራይ እዮም ዝጋገዩ፣ ንሕና ናትና ሕብረተሰብ። ኣውፍሄቡንግስቨርትራግ ፍርም ይብሉኻ፣ ትፍርም ንስኻ። ኣይትፈርሙ፣ ኣብ ክንደይ ቪድዮ ኢለ ኣለኹ። ክሳብ ቀረባ ግዜ ግን ፈሪመ ብጌጋ ይብሉኒ። እሳ እንድሕር ፈሪምካ ከዓ መሰል የብለይን ኢልካ ኢኻ ፈሪምካ። ካብ ስራሕ ከውፁኻ እንድሕር ደልዮም እዮም ዘፈርሙኻ። ካብ መንግስቲ ኣይትረክብ፣ ካብቲ ተሓጋግ ኣይትረክብ፣ በቃ ኩሉ ዕድልካ ባዕልኻ ዓፂኻዮ ማለት እዩ። ኣነ በቲ ድሌተይን ብድሌት ናይ ክልቴና ወገን ይወፅእ ኣለኹ ኢልካ ፈሪምካሎም ኣለኻ። እዚ ከዓ ነፃ ኮይኖም እቲኦም ቀዳሞት ከምኡ ዘጓነፎም መንግስቲ ሽዑ 3 ወርሒ ዝቐፅዖም ተዛሪቦምሉ ነይሮም እንተዝኸውን ብናተይ ቪድዮ ኣይምሰማዕኹሞን። ግን እዚ ከዓ ከም ንኣብነት እምበር ዝተፈላለየ ሽግራት ይደጋገም እዩ ዘሎ ኣባና። So it's very sad። እቲ ቪድዮ ናተይ ከማን ንውሑዳት እዩ ኣድሒኑ እምበር ሼር ስለ ዘይበሃል እሱ ከማን ብቪድዮኡ ንባዕሉ ከማን ተዘርጊሑ ከሎ ብነፃ ኣብ ዩቱብ ሼር ኣይበሃልን እዩ። ኣሎራ እቲ ፀገም ከዓ ገና ኣብኡ ኣለና። So enough of crying. So I cannot help everyone በብሓደ individually። Individually ኖ ፅን ኢልክ ስምዐኒ በጃኺ እንድሕር ትብል ኮይንካ ከዓ then ያ ብስምምዕ ማለት እዩ። ከምቲ ዝበልኩም ኣብቲ ቪድዮ ኣሎ፣ ሓድሽ ከ ኣይኮነን እዚ ዝብሎ ዘለኹ። እቲ ፀገም ዘሎ ከዓ ኣብዚ ሕጂ እስኻ እንትዒ ቀዳማይ ግዜ እንድሕር ትርእየኒ ኣለኻ ሓቅኻ ኢኻ። መብዛሕትኹም ግን እቲኦም ትሓቱኒ ከማን ምሳይ ነዊሕ ምሳይ ካብ መጀመርያ ዝነበርኩም ኢኹም ብዙሓት፣ ገሊኹም ከዓ ሓደሽቲ ኢኹም። So ኣነ ከዓ ዘየማልኦ ፕሮሚስ ኣይኣቱኒ። እወ ደሓን ፀሓፈለይ ብውሽጢ ከምኡ ዝብሉ ከዓ ክንደይ ኣለዉ ብውሽጢ ፀሓፈለይ ዝብሉ ከዓ ኣብዚ ፅቡቅ ዝዛረቡ፣ ደሓር ግን ዘይምልሱልካ። ኣነ ግን ከም ኣይደሊን እየ። ብርኪ ኣነ ንባዕለይ ከምኡ ይፈቱን እየ። ከምዚ ክገብረልኪ እየ ዝበለኒ እንድሕር ዘይጠሊምኒ ከዓ ስለ ዝስማዓኒ ከምኡ ከዓ ክስማዓካ ስለ ዘይደሊ። So ስለዚ የሕዋተይ እንድሕር ደሊኹም ኣብቲኣ ናይ ኮለራ ኣርእስቲ ተመለሱ። ድሕሪ ፍርቂ ሰዓት ሕቶታትኩም ዘሎ ንገሩኒ፣ ኣብቲ ኮመንት ሕደጉለይ። እዚኣ ክልጥፋ ክፍትን እየ። ኣገዳሲ ኣርእስቲ እዩ። ዝያዳ ሓበሬታ ናይ ዓድና እንድሕር ኣለኩም ከማን ኣብቲ ኮመንት ስደዱለይ፣ ሕደጉለይ። ኣይፈልጥን እየ ኣበይ ኣበይ ከባቢ እዩ ልክዕ፣ ግን እሱ ሰሚዐ ብኸምኡ ከዓ ንቅድሚ ሕጂ ቀደም ኣብ ትምህርቲ ተማሂርናዮ ነርና። እንታይ እዩ ከመይ እዩ ዝመፅእ ቀደም ማለት እዩ። ባዮሎጂ ከዓ ከም ያ ላይስቱንግስፋኽ ነይርኒ። ላይስቱንግስፋኽ ማለት ከዓ ያ ከምዚ ብዙሕ ሰዓታት ኣብ ሰሙን ዘለካ እዩ። ካብ 11 ክፍሊ ናይ 11 ክሳብ 13 ድዩ ወይ 12 ክሳብ 13፣ ከምኡ ከምዚ ላይስቱንግስፋኽ ዝበሃል ኣሎ። ክልተ ሳብጀክት ብዝያዳ ያ ስፔሻላይዜሽን እቲ ሌቭል ከዓ ከም ያ ናይ ዩኒቨርሲቲ እዩ ዝበሃል። እቲ ላይስቱንግስፋኽ ብዙሕ ሰዓታት እዩ ዘለካ። 6 ሰዓት ድዩ ከይጋገይ እምበር ሕጂ 5 ሰዓት ድዩ 6 ሰዓት ሓንቲ ሳብጀክት ኣላትካ ቀፃሊ። ኣገዳሲ ስለ ዝኾነ እዩ። ኦኬ ሓወይ ናተይ፣ ኣብቲ ኮመንት ሕደገለይ ኣገዳሲ ትብሎ። ኩሉ ሰብ ከዓ ነናቱ ኣገዳስነት ኣለዎ። እሱ እንድዩ እቲ ፀገም ኮይኑ። ኣነ ከዓ ኣገዳሲ ስለ ዝኾን ንኸማን ንመሊሰልካ ሓወይ፣ ግን ያ ከቢድ እዩ ብሓፂሩ። I don't know ከመይ እሞ ክምልሰልኩም እየ። ኩሉ ሰብ ከዓ ነናቱ ሽግር ኣለዎ። ኣነ ግን I'm not able to solve everyone's problem, you know። ናይ ኩላትኩም ፀገም ናተይ ኢለ ክሕዞ ከዓ ገሊኡ ከዓ ብዙሕ ግዜ እዩ ዝወድኣልካ። ዝተፈላለየ ያ ዝሕግዙኒ ከዓ የለውን። ወይ ሰራሕተኛ ግበሩለይ ኣሕዋተይ፣ ሰራሕተኛ ግበሩለይ። Then we can help each other። ሰራሕተኛ እንድሕር ጌርኩምለይ ፀገም የብለይን። እቲ ኣፍልጦ ናተይ ንዕኦም ብደንቢ ይምህሮም፣ ንሳቶም ከዓ ይሕግዙኹም። ንስኻትኩም ኢኹም ግን ትኸፍልዎ። It's also possible። ግን ከምኡ ከዓ ንገብር ኢና። Anyway, so ሓወይ፣ ወይ መፍትሒ ንገረኒ፣ ከመይ ገይረ እየ ንኩላትኩም ክሕግዘኩም ዝኽእል ኣይዲያስ ኣቕርቡ። ኣነ ጥራይ ኣይዲያስ ክንደይ ኣቕሪበ ነይረ፣ ግን መልሲ ከዓ ከምኡ የለን። ኣብቲ ዩቲዩብ፣ ኣብቲ ፊልም፣ ኣብቲ ዝሰርሖ ከምዚ ላይፍ ኣትየ ከለኹ ከምዚ ሓሲበስ እዚኣ ከመይ ትረኽቦ ይብለኩም፣ no reply። So anyway፣ ድሓር የራኽበና። ዘረባ ከይበዝሕ ሕጂ እስኪ በየንያ ክትጠፍእ ረሲዐዮ ከማን። እዚ ላይፍ ክንደይ ገይረ ካብ ዘይኣቱ። ኣጆኹም፣ ኣጆና፣ ኣጆኻ። እስኻ ከዓ ትሕቶ ዘለካ፣ ኣብቲ ክስታይ ሕደገለይ። ኣርእስቲ እንድሕር ነጊርካኒ ከማን ኣልሜኖ ቪድዮ ኣለካ ገለ ክብለካ ክእል እየ። Thank you, bye። ንኩላትኩም ርሑስ ሓድሽ ዓመት ከዓ ረሲዐዮ ከዓ እዚ ኩሉ፣ ርሑስ ሓድሽ ዓመት and ፅቡቅ ሰንበት ይግበረልና። ኣጆኹም፣ ኣጆና። ክሳብ ደሓር ድሕሪ ፍርቂ ሰዓት ገለ ክምለስ እየ። ናይ ኮለራ እያ እቲኣ፣ ክስታይ። Thank you, bye.